ሰላም ኣሕዋት፣ ኣብዛ ናይ ጂኦሜትሪ ክላስ እምበኣር ብዛዕባ ሼድድ ኤርያ ክንረክብ ኢና። እቲ ዝጸለመ ፓርት ናይ ሓደ ናይ ዝኾነ ቅርጺ ማለት ትሪያንግል፣ ሰርክል ወይ ድማ ሬክታንግል። ብመጀመርታ ብናይ ሓንቲ ኣብነት ክንጅምር ኢና። ተቐዳሚት ክንሪኣ ዝደለኹ ተቐዳሚት ክንሪኣ ዝደለኹ፣ ንኣብነት ሓንቲ ሬክታንግል ንስኣል። ይቕሬታ። ከምዚ መሳሊ ማለት እዩ። ቀጺልና እንታይ ክንገብር ኢና? ክሳብ ፍርቂ ንቆርጻ ኢና፣ ከምኡውን ክሳብ ፍርቂ ክንከይድ ኢና። እዚ ዓይነቱ ትሪያንግል ኣብ ውሽጢ ክነእትወላ ኢና። ሕጂ እንታይ ክንብል ኢና? እምበኣርከስ እቲ ጸሊሙ ዘሎ ክፋል ናይታ ሬክታንግል ናቱ ኤርያ ንርከብ ክንበሃል ኢና። ንቕድም ንኣብነት ንዐን ነናተን ፖይንት ንሃበን። እዚ ታሕተዋይ 8 እንድሕር ደኣ ኢልናዮ፣ 8 ሰንቲሜትር ንበሎ። ላዕለዋይ ከዓኒ 4 ሰንቲሜትር ክንብሎ ኢና። ሌንግዝን ዊድዝን ባይ ዘ ወይ ክንብሎ ኢና። ኤርያ ናይ ሬክታንግል እንድሕር ደኣ ክንርኢ ደሊና፣ ኤርያ ናይ ብዓባያ ናይታ ሬክታንግል ሌንግዝ ታይምስ ዊድዝ እዩ። ሌንግዝ ዝረብሖ ዊድዝ ማለት እዩ። እንድሕር ደኣ ቀጺልና እንታይ በና ማለት እዩ? 8 ዝረብሖ 4 ክኸውን እዩ። 8 ዝረብሖ 4 ከዓኒ፣ 16 ምስ 16 32 ክበና እዩ። 32 ሰንቲሜትር ስኬር። እዚ እቲ ጠቕላላ ናይ እቲ ኤርያ ማለት እዩ። ንሕና ግን ተተሪፉ ዘሎ ናይታ ትሪያንግል ካብኡ ክነውፅኦ ኣለና። እዚ ማለት ከዓ ናይታ ትሪያንግል ኤርያ ክንረኽቦ ኣለና ማለት እዩ። ኦኬ፣ ኣብዚ ሕጂ ናይታ ትሪያንግል ኤርያ ክንረኽቦ ተኾይንና ከመይ ጌርና ኢና ክንረኽቦ ንኽእል? እምበኣርከስ ነስተብሃል እንድሕር ደኣ ሃሊና ኣብ ፍርቂ እዚ እቲ ሴንተር ፖይንት እንድሕር ደኣ ኢልናዮ ካብዚ ናብዚ ዘሎ ንኣብነት እቲ ቤዝ ናይታ ትሪያንግል ክንረክብ ተደሊና ቤዝ ናታ እቲ ቤዝ ናታ፣ ዊድዝ ናይታ ሬክታንግል ማለት እዩ። ዊድዝ ናይ ሬክታንግል ኣብ ርእሲ ክልተ ማለት እዩ። እዚ ከዓ 8 ዝተመቐሎ ንክልተ እምበኣርከስ ኣብዚ 4 ኣለና ማለት እዩ። 4 ሰንቲሜትር ኣለና ማለት እዩ። እቲ ሄይት ተሪፍና ኣሎ። ሄይት ናይታ ትሪያንግል፣ ሄይት ናይታ ትሪያንግል ከዓኒ፣ ልክዕ ከም ናይ ሌንግዝ፣ ሌንግዝ ናይታ ትሪያንግል፣ ሌንግዝ ናይታ ሬክታንግል ዝተመቐሎ ንክልተ፣ ንሱ ከዓ 4 ዝተመቐሎ ንክልተ፣ እምበኣርከስ 2 ክበና እዩ። ሄይት ከዓ 2 ኣለና ማለት እዩ። እዚ እንታይ ማለት እዩ? ንታሕቲ እንድሕር ደኣ ወሪድና 4 እንድሕር ደኣ ነይርና ብጠቕላላ ካብዚ ፖይንት እዚ ናብዚ ፖይንት እዚ እምበኣርከስ ፍርቂ ናቱ 2 ማለት እዩ። ሕጂ ኤርያ ናይታ ትሪያንግል ንክንረክብ፣ 1 ኣብ ርእሲ 2 ቤዝ ታይምስ ሄይት ክብለና እዩ። እዚ ማለት ከዓኒ ቤዝ ናታ 4 ኢልናዮ ዝረብሖ 2 ኣብ ርእሲ 2፣ እዚ ማለት ከዓኒ 8 ኣብ ርእሲ 2 ይኸውን 4 ሰንቲሜትር ስኬር። እምበኣርከስ እዚ እቲ ኤርያ ናይታ ትሪያንግል እዩ። እዚ ከዓኒ ኤርያ ናይታ ሬክታንግል። እምበኣር ናይቲ ሼድድ ኤርያ፣ ሼድድ ኤርያ ንሱ እንታይ ክንገብር ኢና? ኤርያ ናይታ ሬክታንግል ዝጎደሎ ኤርያ ናይታ ትሪያንግል፣ እዚ ማለት ከዓኒ 32 ዝጎደሎ 4 ሰንቲሜትር ማለት እዩ። ኣብ ሰንቲሜትር ስኬር። እዚ ከዓ እንታይ ክበና እዩ እምበኣር? 28 ሰንቲሜትር ስኬር። እቲ ዝጸለመ ብምሉእ ፓርትስ 28 ሰንቲሜትር ስኬር ይበና ኣሎ ማለት እዩ። እዚኣ እታ ቀዳመይቲ ክንሪኣ ዝደለኹ እየ። ቀጺልና ናብ ካልኣይቲ ኣብነት እንድሕር ደኣ ከድና፣ ካልኣይቲ ኣብነት፣ ንኣብነት ሓንቲ ሰርክል ኣለሃና ንበል። ከም ዝኣመሰለ ማለት እዩ። እቲ ናታ ራድያስ ኣብዚ ኣሎ እንድሕር ደኣ ኢልና፣ እንታይ ክንብል ኢና? ክነጸልሞ ኢና ኣብቲ ኩሉ ጎንታታ ናይታ ሰርክል። ሕጂ እንታይ ንብል ኣለና? ናይቲ ጸሊሙ ዘሎ ፓርቲ ኤርያ ረኸቡ እንድሕር ደኣ ተባሂልና፣ ንኣብነት እንታይ ክንብል ኢና? ሼድድ ኤርያ። እምበኣርከስ ንዑ ንምርካብ እንታይ ክንገብር ኢና? ብመጀመርታ ናይታ ሰርክል ኤርያ ክንረክብ ኣለና። ንሱ ከዓኒ ኤርያ ሰርክል እንድሕር ደኣ ኢልና ፓይ ኣር ስኬር እዩ ድብለና። ፓይ ኣር ስኬር ከዓ እንታይ ማለት እዩ? ፒ ዝረብሖ ኣር ከዓኒ፣ ኣሃ፣ ኣብዚ ሕጂ እንታይ ክንገብር ኢና? ንቕድም ዲያሜተር ናይታ ሰርክል 8 ኢልና ኣሎ። እዚ ማለት ከዓኒ ጠቕላላ ካብዚ ናብዚ 8 ሰንቲሜተር፣ 8 ሰንቲሜተር ኢልና ኣሎ። እምበኣር ራድያስ ክንረኽቦ እንድሕር ደኣ ኮይና እንታይ ክንገብር ኣለና? ፍርቂ ናይታ ዲያሜተር ክንደልዮ ኣለና። ንሱ ከዓኒ 4 እዩ። ንሱ ከዓ እቲ ቤዝ ናይታ ትራያንግል ይገብረልና ኣሎ። እምበኣርከስ፣ ራድያስ ናይታ ሰርክል ኢጋል ቤዝ ናይታ ትራያንግል ክንብል ኢና። እንደገና ቀፂልና ሄይት ናታ እውን ማዕረ ናይቲ ኢጋል ሄይት ናይታ ትራያንግል እውን ክንብል ኢና፣ እቲ ራድያስ ማለት እዩ። ከማንስ ከንታይ እንድሕር ደኣ እቲ ሂፖቴኒስ ናይታ ትራያንግል ክንረኽቦ ደሊና እንታይ ትብል ፎርሙላ ኣለና? ሴ ስኬር፣ ሴ ሓይሊ ክልተ ማለት እዩ። ኤ እቲ ቤዝ ሓይሊ ክልተ ተደመሮ ሄይት ሓይሊ ክልተ ናይታ ትራያንግል ማለት እዩ። ከምዚ ክንረኽቦ ንኽእል ኢና። ባይ ዘ ወይ ናብ እታ ፎርሙላና እንድሕር ነታ ኤርያ ናይታ ሰርክል ክንረኽባ ፈቲና፣ ራድያስ እምበኣር 4 ሓይሊ ክልተ እዩ። እዚ ኸ እንታይ ይበና ኣሎ? 4 ሓይሊ ክልተ 16 ክበና እዩ። 4 ሓይሊ ክልተ 16 ይብና ኣሎ። ዝረብሖ እንድሕር ደኣ ፒ ጌርና 50.26 ይበና ኣሎ ማለት እዩ። 50.26 ሰንቲሜተር ስኬር ይብና ኣሎ ማለት እዩ። ንሕና እንታይ ክንገብር ኢና ሕጂ? ኤርያ ናይታ ትራያንግል ክንረኽቦ ኢና። ኤርያ ናይ ትራያንግል ከዓኒ፣ ሓደ ብርእሲ ክልተ ቤዝ ታይምስ ሄይት እዩ ዝብለና። እምበኣርከስ፣ እቲ ቤዝ 4 እዩ፣ ሄይት ከዓኒ 4 እዩ ኣብ ርእሲ ክልተ። እዚ እውን እንታይ ክበና እዩ እምበኣር? ቤዝ ታይምስ ሄይት 16 ኣብ ርእሲ ክልተ ክበና እዩ። 16 ኣብ ርእሲ ክልተ ማለት ከዓኒ 8 ሰንቲሜተር ስኬር ማለት እዩ። እምበኣርከስ ካብ 50.2 እንድሕር ደኣ 8 ሰንቲሜተር ስኬር ተጉዲልና 42 እምበኣር ሼድድ ኤርያ ሼድድ ኤርያ እምበኣር፣ 42.26 እዩ። ምኽንያቱ፣ ኤርያ ናይ ሰርክል ዝጎደሎ ኤርያ ናይታ ትራያንግል እንድሕር ደኣ ጌርና፣ እዚ ማለት ከዓ ኤርያ ናይ ሰርክል እዚኣ፣ ኤርያ ናይታ ትራያንግል ከዓ እዚኣ። እምበኣርከስ እንታይ ክበና እዩ? 52.26 ዝጎደሎ 8 ክበና እዩ። እሱ ከዓኒ ናብዚ የምፃና ማለት እዩ። እምበኣርከስ እዚኣ ሓንቲ ካብቲ ክንሪኣ መዲበ ነበርኩ። ቀፂልና እንድሕር ደኣ ካልእ ኣብነት ክንርኢ ፈቲና፣ ንኣብነት ሓንቲ ስኬር ኣለሃና ንበል። ኤስ ናይዛ ስኬር ከዓኒ 4 ሰንቲሜተር እዩ ንበል። እምበኣርከስ ኤስ ናይዛ ስኬር እንድሕር ደኣ 4 ሰንቲሜተር ኮይኑ፣ እምበኣርከስ እንታይ ክንብል ኢና? ክነፀልማ ኢና ኩልቲ ጎንታታ። እቲ ሼድድ ፓርቲ ኣብዚ ኣለና። በንጻሩ እምበኣር ሕጂ እቲ ሼድድ ፓርቲ ዝኾነ ርኸቦ ደሓን ንበል። በንጻሩ ክንረክብ ሓሲብና፣ ግን ባይ ዘ ወይ ኣይክጥዕመናን እያ። ኣብዚ ሕጂ እቲ ፓርትታት ናይታ ሬክታንግል እውን ክንወስድ ኣለና። እምበኣርከስ ክልተ፣ ኣብዚ ከዓኒ ሰለስተ ክንብል ኢና። ኤርያ ናይታ ሬክታንግል ናታ እንታይ ድብለና? ሌንግዝ ታይምስ ዊድዝ እዩ ዝብለና። እዚ ማለት ከዓኒ ክልተ ዝረብሖ ሰለስተ፣ እምበኣርከስ 6 ሰንቲሜተር ስኬር ክንብል ኢና። ኤርያ ናይታ ስኬር ከዓኒ ናታ ከዓኒ እንታይ ድብል? ኤስ ስኬር እዩ ድብለና። ኤስ ማለት እቲ ሳይድ እዩ። ኤስ ስኬር ከዓኒ፣ 4 ሓይሊ ክልተ ማለት እዩ። 4 ሓይሊ ክልተ ከዓኒ 16 ሰንቲሜተር ስኬር። እምበኣር ሼድድ ኤርያ፣ ሼድድ ኤርያ እምበኣር 16 ስኬር፣ 16 ናይታ ብጠቕላላ ናይታ ኤርያ ናይታ ስኬር ማለት እዩ። ዝጎደሎ፣ 6 ሰንቲሜተር፣ 6 ሰንቲሜተር ስኬር እዚ ማለት ከዓኒ 10 ሰንቲሜትር ስኬር ናይቲ ዝጸለመ ክፋል ማለት እዩ። ኦኬ፣ እዚኣ ካብ ረኣናያ ንኣብነት፣ ሓንቲ ሬክታንግል ኣለሃና ንበል። ሓንቲ ሬክታንግል ኣለሃና ንበል። እዛ ሬክታንግል ኣብ ፍርቂ ንምቀላ። እምበኣርከስ እዛ ሬክታንግል ኣብ ፍርቂ መቒልና እቲ ናታ ሄይት፣ እቲ ናታ ዊድዝ፣ እቲ ሌንግዝ ናታ 4 ንበሎ። እቲ ዊድዝ ናታ ከዓኒ 8 ንበሎ። 8 ሰንቲሜትር። ሰንቲሜትር። ኦኬ፣ እንታይ ይብለና? ሼድድ ኤሪያን እንደገና ኖት ሼድድ ኤሪያ። ዝጸለመን ዘይጸለመን ክፋል ናይታ ሬክታንግል ናታ ርኸብዎ ብለና ኣሎ። እንታይ ክንገብር ኢና ብመጀመርታ? ዳይሬክት ናይ ክልቲአን ማለት ሓንቲ እንድሕር ደኣ ንባይዘወይ እንታይ ብለና ኣብ ናይ ጂኦሜትሪ ድሕር ደኣ ሓንቲ ሬክታንግል ኣለሃና እሞ ከዓ ፍርቂ እንድሕር መቒልናያ ድሕር ደኣ ራይት ኣንግል ትራያንግል ዘለዋ ኣላ ኣብኡ ኣብታ ውሽጢ ናይታ ሬክታንግል እምበኣርከስ ክልቲአን ፓርቲ ማዕረ እዮም። ምኽንያቱ እዝን እዝን ማዕረ እዩ ምዚ ምዚ። እዚ ከዓኒ ኣብ ናይ ሬክታንግል ባይዘወይ ማዕረ እዩ። እዛ ሳይድ እዚኣ ከዓ ምስ ገዛ ርእሳ ማዕረ ስለ ዝኾነት እምበኣርከስ ትራያንግል ሓደን ትራያንግል ክልተን ማዕረ እዮም። እዚ ማለት ከዓኒ ትራያንግል ሓደ ኮንግሩወንቲ ምስ ትራያንግል ክልተ። እዚ ኣብ ጂኦሜትሪ እንታይ ማለት እዩ? ሕጂ እንድሕር ደኣ እታ ዝጸለመት ፓርቲ ረኺብናያ ወይ ሓደ ካብ ክልቲአን ተረኺብናያ ናይ ትራያንግል ኤሪያ ባይዘወይ እንታይ ድብል? ሓደ ኣብ ርእሲ ክልተ ቤዝ ታይምስ ሄይት። ኣብዚ እምበኣር ቤዝና እቲ 8 እዩ፣ ሄይትና ከዓኒ 4 እዩ። ኣብ ርእሲ ክልተ እንድሕር ደኣ ጌርናዮ 8 ዝረብሖ 4፣ 8 ዝረብሖ 4፣ 32 ዝተመቐሎ ንክልተ፣ ንሱ ከዓኒ 16 ክበና እዩ፣ 16 ሰንቲሜትር። እምበኣርከስ ሰንቲሜትር ስኬር። እምበኣርከስ ክልቲኡ 16 ሰንቲሜትር ስኬር። ኣብዚ እቲ ዝጸለመ ፓርቲ፣ እቲ ኖርማል ፓርቲ ደሎ ደይጸለመ 16 ሰንቲሜትር ስኬር ኢልና። እቲ ዝጸለመ ከዓኒ 16 ሰንቲሜትር ስኬር እዩ። ምኽንያቱ ኣብዚ ትራያንግል ሓደን ትራያንግል ክልተን ኮንግሩወንት ስለ ዝኾና። እንተደሊናዮ ዋላ እውን እቲ ከመይ ጌርና ክንረጋግጽ ንኽእል ኢና? ኤሪያ ናይታ ሬክታንግል ንረክብ። ኤሪያ ናይታ ሬክታንግል እንታይ ድብለና? ሌንግዝ ዝረብሖ ዊድዝ ዝብለና። ንሱ ኸ እንታይ ማለት እዩ? 4 ዝረብሖ 8፣ 32 ክበና እዩ። እምበኣርከስ ካብዛ 32 እታ ዘይጸለመት ፓርቲ ክነጉድል ኢና። እዚ ማለት ከዓ እዚኣ። ሕጂ እምበኣር ሼድድ ኤሪያ ይኸውን። ካብታ ሬክታንግል ዝጎደሎ እታ ትራያንግል ዘይጸለመት ፓርቲ ማለት እዩ። እዚ ማለት ከዓኒ 32 ዝጎደሎ፣ 32 ሰንቲሜትር ዝጎደሎ 16፣ እምበኣርከስ 16 ሰንቲሜትር ስኬር። እምበኣርከስ እዛ መልሲ እዚኣ ረኺብና ኣለና። እምበኣር ንሎሚ እቲ ናይ ሼድድ ፓርቲ ዝረኣናዮ ኣብዚኣ ክለና እቲ ሓደ ክንሕዞ ዘለና ኣብዚ መገዲ እቲ ጸሊሙ ደሎ ፓርቲ ብምርካብ ወይ ድማ እቲ ዘይጸሊሙ ደሎ ፓርቲ ብምርካብ ኣብ ዝኾነ ፊግር፣ ኣብ ዝኾነ ስእሊ እቶም ፎርሙላታት ናይ ኤሪያ ክንሕዞም ኣለና። ባይዘወይ ናይ ነፍሲ ወከፍ ፊገር እምበኣርከስ በቲ ጸሊሙ እንደይጸለመን ፓርቲ እንተዓጻጺፍና ነቲ ዝተሪፍና ደሎ ወይ ድማ ተሓቲትና ደሎ ክንምልስ ንኽእል ኢና። ከምዛ ኣገባብ።